ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ዝኾነ ይኹን ተራ ተጋዳላይ ካብ ክልቲኡ ወገን ብልቡ ይጉህን ነቲ ውግእ ይኹንንን ከም ዝነበረ ኩሉ ሰብ ዝፈልጦ ሓቂ እዩ። እቲ ሓይልን ውሳነን ኣብ ኢድ መራሕቱ እምበር ኣብ ኢድ እቲ ተራ ተጋዳላይ ስለ ዘይነበረ ግን ደው ንምባሉ ምንም ክገብር ኣይከኣለን። ኣንጻር ኣሕዋቱ ሓዊ ኣጊዱ ሕድሕድ ክቃተል ከይፈተወ ተገዲዱ እዩ ውዒልዎ። እመነኒ፣ ብዘይካ ኣዝዮም ውሑዳት ሰብ ፍሉይ ረብሓ ኸኣ ዳርጋ ኩላቶም ተጋደልቲ ህዝባዊ ግንባር እውን በዚ ዘጋጠመ ምቅትታል ኣሕዋት ሕጉሳት ወይ ድማ ዝተዓወቱ ኮይኑ ዝስምዖም ተጋደልቲ ዘለዉ ከይመስለካ። ብሰንኪ ንቑጽ ይነድድ ርሑስ ስለ ዝኾነ ግን ብድሌትን ባህግን ውሑዳት ሰባት ኣብ ምቅትታል በጺሕና። ስለዚ እቶም ኣብ ሜዳ ተሪፎም ዘለዉ ኣሕዋትና ልክዕ ከማና ጉህያት ምዃኖም ከረጋግጸልካ እፈቱ። በዚ መሰረት ከኣ ዝኾነ ይኹን ቂምን ቅርሕንትን ኣብ ልዕሊኦም ከይተሕድር ብስም ወላዲትና ኤርትራን ክቡራት ስዉኣትናን ይምሕጸነካ ክቡር ብጻይ። እዞም ሕጂ ናብ ሜዳ ኤርትራ ተመሊስና ነቲ ን20 ዓመታት ዝቖሰልናሉን ዝተሰዋእናሉን ገድሊ ኣብ ሸትኡ ከነብጽሖ ኢና ኢሎም ተበጊሶም ዘለዉ ተጋደልቲ ኸኣ ጀጋኑ ሰብ ድርብ ስረ እምበር ከዳዓት ኣይኮኑን። ደሓር ፖለቲካ። ልብ ወለድ ዛንታ ወዲ ረዛን መበል 72 ክፋል። ፖለቲካ ልክዕ ከም ስነ ሓሳብ ብኽልተ ተጻራሪ መገዲ ክትርጎም ከም ዝኽእል ተረዳእ ዝሓወይ። ቀዳማይ፣ ንረብሓ ህዝቢ ዝውክል፣ ሓርነት፣ ፍትሒ፣ ሰላም፣ ምዕባለን ዕቤትን ንምፍጣር ዘገልግል ገስጋስን ዲሞክራስያውን ፖለቲካ ክኸውን ከሎ፣ እቲ ካልኣይ ድማ ንጸቢብ ውልቃውን ጉጅላውን ረብሓታት ዝውክልን ዘገልግልን ኣዕናዊ፣ ንወራር፣ ንመግዛእቲ፣ ንዘለማ፣ ማለት ንጭቆና፣ ንምዝመዛን ንኽትራንን ወዘተ ዝዕድም ኣድሓርሓርን ምልካውን ፖለቲካ እዩ ዝትርጎም። ካብ ፖለቲካ ናጻ ዝኾነ ፍጡር ኣብ ዓለም ከም ዘየለ ኸኣ ፍለጥ። ምኽንያቱ ሰላምናን ርግኣትናን፣ ምዕባለናን ድኻምናን፣ ምሕደራናን ወፍርናን፣ ቀለብናን መስተናን ወዘተ ኩሉ ዝውስኖ ፖለቲካ እዩ። ገለ ሰባት ፖለቲካ ንፍሉያት ሰባት ጥራይ ዝምልከት ፍሉይ ነገር ገይሮም ዝርእይዎ ወይ ዝሓስብዎ ኣለዉ። እዚ ኸኣ ፍጹም ጌጋ እዩ። ስለዚ ካብ ፖለቲካ ናጻ ዝኾነ ፍጡር ብፍጹም የለን። ሬሳ ኣብ ዘሃር ማለት ኣብ መቓብር ዘሎ እውን ካብ ፖለቲካ ናጻ ኣይኮነን። ምኽንያቱ መቓብሩ ድሕሪ ግዜ ተፋሒሩ ንኽለግስ ዝውስን ፖለቲካ ስለ ዝኾነ። ስለዚ ፖለቲካ ዘይምልከቶ ፍጡር ኣብዛ ዓለምና የለን ዝሓወይ። ኣነ ንህዝበይን ንሃገረይን ካብ መግዛእቲ ሓራ ንምውጻእ እየ ክጋደል ኢለ ንሜዳ ወጽየ እምበር ንውድበይ ጀብሃ ከገልግል ኢለ ኣይወጻእኩን። ስለዚ ውድበይ ጀብሃ ትኹን ሻዕብያ፣ ዑበል ትኹን ሰልፊ ናጽነት ብዘየገድስ ንህዝበይን ንሃገረይን ኤርትራ ክሳዕ ዝተቓለሱ ናይ ሓደ ወገን ጸግዒ ዝሕዘሉን ዝጣበቐሉን ምኽንያት የብለይን። ኣነ ወትሩ ጸግዒ ናይቲ ንህዝብን ንሃገርን ብቕኑዕ መገዲ ዘገልግልን ዝሰርሕን ወገን እየ። ንሱ እዩ ድማ ውድበይ። ንህዝብን ንሃገርን ብቕንዕና ዘየገልግል እንተኾይኑ ግን ውድበይ ኣይኮነን። ኣይንፋለጥን ኢና። ኣስተውዕል ዝሓወይ፣ እምነትካ ኣብ ክንዲ ኣብ ህዝብን ሃገርን ኤርትራ ኣብ ዝኾነት ትኹን ውድብን ማሕበርን እንተኾይኑ ከም ዘይተጋደልካ ሕሰቦ። ምኽንያቱ ኣብ ክንዲ ኣብ መብሪኻ ማለት ዕላማኻ ኣብ መሳርሒ ዕላማኻ ትኣምንን ተምልኽን ስለ ዘለኻ ውድብ ናይ ዕላማኻ መሳርሒ እምበር ዕላማኻ ኣይኮነን። እቲ ውድበ ኢልካ ትሕለቐሉ ዘለኻ ውድብካ ወነንቱ ውልቀ ሰባት እምበር ህዝቢ ኣይኮነን። እዞም ውልቀ ሰባት እዚኣቶም ከኣ ኣብ ዝጥዕሞም ግዜን ቦታን ንዓኻ ከም ጓንቲ ተጠቒሞም ክድርብዩኻ ከም ዝኽእሉ ብሓደስቲ ከም ዝትክኡኻን ኣይትዘንግዕ። ስለዚ ብዘይትውንኖ ነገር ኣይትመካሕ፣ ኣይትነየት። እንታይ ደኣ ብዕላማኻ ተመካሕ፣ ብዕላማኻ እውን ተነየት። እቶም እንኮ ንዘለኣለም እትውንኖም ናትካ ዝኾኑ ነገራት ከኣ ህዝብኻን ሃገርካን ጥራይ ምዃኖም እመን። ስለዚ ወትሩ እምነትካን ኣምልኾኻን ንህዝብኻ እምበር ንውድብካ ክኸውን የብሉን ዝሓወይ። በዚ ምኽንያት ድማ ኢና ንሕና እውን ሕጂ ገዲም መሳርሒና ማለት ጀብሃ ስለ ዝሰኣና ብሓድሽ መሳርሒ ማለት ሻዕብያ ንህዝብናን ሃገርናን ካብ መግዛእቲ ናጻ ንምውጻእ ክንቃለስ ናብ ሜዳ ንምለስ ዘለና ብምባል ምስ መለሰሉ ሓታቲ ርእሱ ደፊኡ ትም በለ። ብድሕሪ እዚ እቲ መደረ ዘስምዐ ተጋዳላይን ጋይም ወልዱን ዝርከብዎም ኣዝዮም ብዙሓት ተጋደልቲ ናብ ሜዳ ኤርትራ ማለት ናብ ህዝባዊ ግንባር ሓርነት ኤርትራ ክኣትዉ ከለዉ፣ እቶም ዝተረፉ ድማ ገለ ሽዑ ንሽዑ ብረቶም ንመንግስቲ ሱዳን ኣረኪቦም ናብ ውሽጢ ሱዳን ኣትዮም ተበታተኑ። ገለ ድማ ሰላማዊ ህይወቶም ንምምራሕ ናብ ስደት ገጾም ኣቕንዑ። ገለ እውን ናብ ኤርትራ ተመሊሶም ንመንግስቲ ኢትዮጵያ ኢዶም ሰሊሞም ነናብ ትውልዲ ዓዶም ከዱ። ገለ ክፋል ኣባላት ተሓኤ ተጋድሎ ሓርነት ኤርትራ ማእከላይ መሪሕነት ማለት ሳግም ዝጽውዑ ተጋደልቲ ግን ዝኾነ ይኹን ስጉምቲ ከይወሰዱ ኣብ ማዕስከራት ሱዳን ንሓደ ክልተ ዓመታት ምስ ጸንሑ ብዕለት 11 ወርሒ 6 1983 ዓመተ ምህረት ናብ ሜዳ ኤርትራ ብምእታው ብጥርንፎም ናብ ህዝባዊ ግንባር ተጸንበሩ። ካብ ዕለት 12 ክሳብ 19 መጋቢት 1987 ዓመተ ምህረት ካልኣይ ሓድነታዊ ጉባኤ ብምክያድ ድማ ምስ ህዝባዊ ግንባር ሓርነት ኤርትራ ወግዓዊ ውህደት ፈጸሙ። እቶም ምስ ጋይም ወልዱ ናብ ሜዳ ዝኣተዉ ውልቃውያን ተጋደልቲ ጀብሃ ግን ህዝባዊ ግንባር ምስ ተቐበለቶም ብቐጥታ ንኹላቶም ናብ ዝተፈላለዩ ኣህዱታት ብምብትታን ስለ ዝወዛዓቶም ብጥርኑፋቶም ኣይጸንሑን። በዚ መሰረት ከኣ ጋይም ወልዱ ናብ ክፍለ ሰራዊት 61፣ ብርጌድ 23፣ ቦጦሎኒ 4፣ ሓይሊ 3፣ ጋንታ 2፣ መስርዕ 1 ተመደበ። ጋይም ወልዱ ምስ ብጾቱ ኣብ ወርሒ ነሓሰ 1981 ዓመተ ምህረት ካብ ሱዳን ዳግም ናብ ሜዳ ኤርትራ ምስ ተመልሰ፣ እቲ ኣብ ታሪኽ ሰውራ ኤርትራ ብብርትዑን ሓደገኛነቱን ኣብ ቀዳማይ ደረጃ ዝስራዕ ሻድሻይ ወራር ስርዓት ደርግ ልክዕ ኣብ 6 ወርሑ ማለት ብዕለት 15 ለካቲት 1982 ዓመተ ምህረት ስለ ዝጀመረ፣ ብቐጥታ ናብ ኣዝዩ ቅልጡፍን መጠነ ሰፊሕን ሓያል ኲናት እዩ ኣትዩ። እቲ ብተጋደልቲ ሻድሻይ ወራር ዝጽዋዕ ስርዓት ደርግ ግን ዘመቻ ቀይ ኮኾብ ማለት ወፍሪ ቀይሕ ኮኾብ ኢሉ ዝሰመዮ ን3 ወርሕን ፈረቓን ብዘይ ምቁራጽ ዝቐጸለ ሓያል ወራር ቅድሚ ምጅማሩ ንተጋደልቲ ንምርዓድን ንምድሃልን ተባሂሉ ዝተፈላለዩ ናይ መጠንቀቕታን መፈራርሕን ፕሮፓጋንዳ ብድምጽን ብጽሑፍን ክዝርግሑ ጀመሩ። "ኢድኩም ሃቡ፣ ናይ መወዳእታ ዕድልኩም እያ" ወዘተ ዝብሉ ጽሑፋት ብሄሊኮፕተር ኣብቲ ተጋደልቲ ህዝባዊ ግንባር ዝርከቡሉ ጎቦታት ሳሕል ክብተን ከሎ፣ ካብ ቀዳማይ ድፋዕ ዕርድታት ጸላኢ እውን "ኢድኩም ሃቡ!" ዝብል ጻውዒት ብመጉልሒ ድምጺ ቀጻሊ ይቃላሕ ነበረ። ብተወሳኺ ካብ ሬድዮ ኣስመራ ዝፍኖ ደርፍታትን ምግቡዕባዓትን ብኤፍኤም ክፍኑ ጀመረ። ገለ ካብቲ ናይ ሽዑ ደርፍታት ወራር ናይ ሶማልያ ስግር ማዕዶ፣ ኣንታ ተገንጻሊ ሰሚዕካ ዶ? ኣብ ሓዊ ኣቲኻ ከይትረክብ ጋዶ፣ ትጽዋዓካ ኣላ ኢትዮጵያዊት ኣዶ፣ ትጽዋዓካ ኣላ ኢትዮጵያዊት ኣዶ ዝብል ብራድዮ ኣስመራ ዝፍኖ ዝነበረ ደርፊ እውን ብዘይ ዕረፍቲ ገዓረ። ስርዓት ደርግ ንተጋደልቲ ንምድሃልን ንምርዓድን ኣሎ ዝበሃል መፈራርሒ ነገራት ኩሉ ተጠቕመ። ፈሪሁ ወይ ሰጊኡ ኢዱ ዝሃበ ተጋዳላይ ግን ዳርጋ ኣይነበረን። ኮሎኔል መንግስቱ ሃይለማርያም ዝርከቦም ሓለፍቲ ሰራዊት ደርግ፣ "እዚ ናይ መወዳእታ እምሪ ወንበዴታት ምዃኑ ፍለጡ" እናበሉ ኣብ ዝተፈላለየ ኣኼባታትን ሰሚናራትን ንህዝብን ንሰራዊትን ኢትዮጵያ ሓበሩ። ሩስያውያንን ኩባውያንን ሊብያውያንን ወተሃደራውያን ኣማኸርቲ ቆጺርካ፣ እልቢ ዘይብሉ ሰራዊትን ኣጽዋርን ኣሰሊፍካ፣ ሓመድ ድበ ሰውራ ኤርትራ ንምክያድ ላዕልን ታሕትን ተባህለ። ኣሎ ዝበሃል ከበድቲ ኣጽዋራትን ቁጽሪ ዘይብለን ታንክታትን ተዳልየን ኣፈሙዘን ናብቶም 40 ኪሎ ሜተር ኣብ ዝንውሓቱ ግንባር መስእ፣ ማለት ሰሜናዊ ምብራቕ ሳሕል ዓሪዶም ዝነበሩ ተጋደልቲ ኣቕንዖ። ግንባር መስእ ካብ ወድጋን ዝበሃል ቦታ ጀሚሩ ብታባ ሰላም፣ ብዴስነት፣ ብሃጻይነት፣ ብደብረ እመን፣ ብጥጋ ሓሊፉ ክሳብ ዓካሌብ ዝበጽሕ ዕርድታት ኮይኑ፣ ድሕሪ ምዝዛም ሓምሻይ ወራር፣ ማለት ኣብ 26 ሓምለ 1979 ዓመተ ምህረት ዝቖመ ዕርድታት እዩ ነይሩ። ወርሒ ለካቲት ናቕፋን ከባቢኣን ብግመ ተሸፊኑ፣ ብዕፍዕፍታን ዛዕዛዕታን ብቑሪ ዘንቀጥቅጠሉ ግዜ ስለ ዝኾነ፣ እቲ ብዘይካ ሓንቲ ረቃቕ ክሹኽ ካልእ ዝኾነ ይኹን ክዳን ዘይነበሮ ተጋዳላይ ስኑ ነኺሱ፣ ካላሽኑ ሓቒፉ፣ ኣብቲ ካብ ምዝዛም ሓምሻይ ወራር ጀሚሩ ኣብ ደብረ እመን፣ ሃጸይነትን ቀጠርን፣ ከምኡ እውን እምባ ደንደን ዝበሃሉ ጎቦታት ሳሕል ብግቡእ ዝሃነጾ ድልዱል ድፋዓቱ ተላሒጉ፣ ንምንቅስቓስ ጸላኢ ከቋምት ሰለም ከየበለ ዝሓድር ዝነበረ ተጋዳላይ፣ ሓያል ጥሜት ተወሲኽዎ፣ ኣመና መሪርን ፈታንን ኩነት ኣጋጠሞ። ክሳብ ንጽምኢ ማይ መከላኸሊ ክኸውን ተባሂሉ እውን ጸጸር ኣብ ኣፉ ኣእትዩ ኣብ ምምጻይ በጺሑ ነበረ። እቲ ኣብ ሱዳን ቀለብ ኣእዱግ፣ ኣብ ኤርትራ ድማ ኣብ ግዜ ውራይ ኣብ መቕሎ ተሰንኪቱ መጽፋእቲ ተባሂሉ ንስዋ ጥራይ ዘገልግል ወዲ ዓከር ዝተባህለ መሸላ፣ ኣብ ሜዳ ኤርትራ ግን ቀዳማይ ቀለብ ተጋደልቲ እዩ ነይሩ። መሸላ ወዲ ዓከር ብግዳሙ ውጹእ ጻዕዳ ኮይኑ፣ ምስ ተጣሕነ ግን ናብ ጸሊም ሕብሪ ዝቕየር ሓሽካር እኽሊ እዩ። ኣብ ሻድሻይ ወራር ብሰንኪ መንግስቲ ሱዳን ምስ ስርዓት ደርግ ምውጋኑ፣ ካብ ሱዳን ናብ ሜዳ ኤርትራ ከም ቀደሙ ከይኣቱ ስለ ዝተኸልከለ ኸኣ እምብዛ ተናፊቑ ነበረ። እቶም ህዝባዊ ግንባር ሓርነት ኤርትራ ካብ ሱዳን ናብ ኤርትራ ዕጥቅን ስንቅን ንምእታው ዝጥቀመሎም ዝነበረ ተብሐን ኣዶብሓን ዝበሃሉ ጽርግያታት ካብን ናብን ምንቅስቓሳት ደው ስለ ዝበለ ጸምዮም ነበሩ። ካብዚ ዝተላዕለ ኸኣ ተጋደልቲ ንወዲ ዓከር ከምዚ እናበሉ ብናፍቖት ክደርፍሉ ጀመሩ። ሓርጭ ወዲ ዓከር ሞተር ውድብና፣ ኣይነፍሕ ኣይቀርጽ መትኒ ሰራውርና። ሎሚ እንተንረኽቦ ኣብ ግዜ ሽግርና፣ ከም ኣጣል ኣቑጽልቲ መዓስ ምበላዕና ብምባል ኣዜሙሉ። በቲ ዝነበረ ሓያል ጥሜት ካብ ሞት ንምድሓን ተባሂሉ ኸኣ ከም በዓል ቀርዒዶ፣ ርጅላ፣ ሓምሊ ጊለበሉ፣ ሓምሊ ብርንሃዮ፣ ሓምሊ ጫቑትን ሓምሊ ኣድግን ወዘተ ዝኣመሰሉ ኣቑጽልቲ መሮር ቀለብ ተጋዳላይ ንክኾኑ ተሃድኑ። እቲ ዝነበረ ኣስሓይታን ቁርን ከኣ ኣውራ ነቲ ምስ ጀብሃ ከሎ ስንኩል ብምንባሩ ኣብ ምዕዳል ስንቂ ተመዲቡ ካብ ሓርጭ ፊኖ ጀሚሩ ዝተፈላለየ ዓይነት ኣካል እናሰፈረ ደስ ዝበሎ ዓይነት ቅጫ ሰሰንኪቱ ከም ልቡ ምብላዕ ዝለመደ ጋይም ወልዱ ንጥሜት ሻድሻይ ወራር ምጻር ኣዝዩ ከበዶ። ወይለይ ምሕረት ሓፍተይ፣ ናበይ ደሊኺ ኢኺ ደኣ ብጊሓቱ ተሲእኪ? በለኣ ወይዘሮ ኣስመረት ነታ መሬት ከይጸብሐ ካብ መደቀሲኣ ተንሲኣ ኣብ ካንሸሎ ኮፍ ኢላ ብዛዕባ ሓንቲ መዓልቲ ዝረኣየቶ እሞ ካብ ኣዒንታ ምኽዋል ዝኣበያ በኹሪ ወዳ ማቴዎስ ጋይም። እዚ ወደይሲ በቃ ቅምት ኢሉ ቅዱስ ሚካኤል ይመስል። ኣታ እዚ ኣምላኽ ድዩ ወጽዑ ሪኡ ከምዚ ዝበለ መልክዕን ብጽሕናን ሂብዎ? ኣንታ ሰብ ተወጽዓካሲ ኣምላኽ እባ ብሓቂ ኣብ ጎንኻ እዩ ዝኸውን። እዙይሲ ወዲ ሃብታምን ወዲ በጃኽንን እምበር ወዲ መኸት ዘኽታም ወዲ ድኻዩሲ መን ይብሎ? ንሱን ግርምኡን ድራር ዓይኒ። ወይ ኣነ ርግምቲ! ከምዚ ዝበለ ውላድ ኣጥፊኤሲ ከይሓፈርኩ ካብ ዓለም ብህይወት እነብር ኣለኹ። ኣታ ኣብዛ ክሳደይ ገመድ ምልስ ኣቢለ ሽዑ ዘይጠፍእ ነበርኩ። ብምባል ደኒና ትሓስብ ዝነበረት ሓብተን ኣትኪለን እናጠመታ። ስቕ ኢለ ድቃስ ኣቢኒ ንፋስ ክውቃዕ ኢለ ተንሲኤ ኣስመረት ሓፍተይ። በለተን ስምብድ ኢላ። እቲ ብልባ ትሓስቦ ዝነበረት ምስጢራ ኣብ ገጻ ከይንበብ ስለ ዝሰግአት ከኣ ቀልጢፋ ድንን በለት። እዋእ፣ ናይ ደሓን ደኣ ድቃስ ኣቢኪ? ደቅኺ ናፊቕኪ ዲኺ ምሕረት ሓፍተይ? ሓተታኣ ወይዘሮ ኣስመረት ናብኣ ቅርብ ኢለን። ኣይ፣ ደሓን እየ። ስቕ ኢሉ እንድዕሉ ቀጨውጨው ኢሉኒ እምበር ኣይናፈቅኩን። ኢላ ፍሽኽ በለት ምሕረት። እሞ ሰብኣይኪ ዶ ናፊቕኪ ትኾኒ ድቃስ ኣቢኪ ደኣ ምሕረት ሓፍተይ? ኢለን ወይዘሮ ኣስመረት እውን ፍሽኽ በልኣ። ኣይ፣ እንታይ ክናፍቐሉ? ብነብሱ ደኣ። እሞ እንታይ ደኣ ክብለኪ እየ? በሊ ነብሻያ ተሲእያ ኣብዚ ቤተ ክርስቲያን እንዳ ኣቡነ ተኽለ ተሳሊምና ክንመጽእ። ኢለንኣ ናብ መደቀሲኤን ኣተዋ ወይዘሮ ኣስመረት ኣረጋይ። ምሕረት ኣረጋይ እውን ሕራይ ኢላ ብድድ ብምባል ናብቲ ምስ ወላዲታ ደቂሰናሉ ዝሓደራ ኣብቲ ሰርቪስ ዝርከብ መደቀሲ ኣተወት። ንወላዲታ ኣተንሲኣ ኸኣ መሪሓተን ናብ ካንሸሎ ወጸት። ሰለስቲኤን ተመራሪሐን ድማ ብጎኒ እቲ ኣብ እግሪ ሓዝሓዝ ዝርከብ መቓብር ኣስላም ኣቢለን ዓቐበት ብምድያብ ናብ ዝባን ሓዝሓዝ ወጻ እሞ ናብቲ ኣብቲ ገምገም ዘሎ ቤተ ክርስቲያን እንዳ ኣቡነ ተክለ ሃይማኖት ኣትየን ተሳለማ። እታ ናይ ልባ ፈሊጡ ኣምላኽ ከይቀጽዓ እናፈርሀትን ክልተ ክልተ እናሓሰበትን ናብ ቀጽሪ እቲ ቤተ ክርስቲያን ዝኣተወት ምሕረት ካብቲ ቤተ ክርስቲያን ቀልጢፋ ንምውጻእ ተሃወኸት። ኣደኣን ሓብታን ከነቐድስ ኢና ኢለን ነዊሕ ደው ስለ ዝበላ ኸኣ ምሕረት ናብ ወላዲታ ቅርብ ኢላ፣ ኣብሻይ፣ ልበይ ሰላው ስለ ዝበለኒሲ ሓንሳብ ኣብዚ ደገ ንፋስ ተወቒዐ ክመጽእ እየ። ኢላተን ምስ ተበገሰት፣ ዋይ ጓለይ፣ እንታይ ረኺቡኪ ደኣ? ኢለን ደድሕሪኣ ክወጻ ደለያ እሞ፣ ደሓን እየ ክምለስ እየ፣ ስቕ በሊ። ኢላተን ከደት ምሕረት ብትሑት ድምጺ። ኢሂ ምሕረት ሓፍተይ፣ ደሓን ዲኺ? በለኣ ወይዘሮ ኣስመረት ነታ ኣብቲ ኣፍ ደገ ናይ ቤተ ክርስቲያን ኩርሚ ኢላ ኮፍ ኢላ ዝነበረት ሓብተን። ደሓን እየ፣ ናይዚ ቁሩብ ደው ዝበልክዎ ይመስለኒ፣ ልበይ ሰላው ኢሉኒ ነሩ፣ ሕጂ ግን ገዲፉኒ እዩ። በለተን ብድድ ኢላ ብምትንሳእ። ወይ ሓፍተይ፣ እሞ ደሓን ዲኺ? ሓተታኣ ወይዘሮ ኣስመረት ብመንኩባ ሒዘን። ሕይ ንእግረ መንገዳ መጺኣ ኸላ ሕክምና ክትረአ ኣለዋ ኣስመረት ጓለይ። በላ ወይዘሮ ስላስ እውን ብጎቦ ዓይነን ንጓለን እናጠመታ። ብቐዳማይ ተራእያ ገለ የብልክን ኢልዋ እንድዩ ሓኪም። በላ ወይዘሮ ኣስመረት ቅልጥፍ ኢለን። እያ ብሻይ፣ ደኺምኪ ዲኺ? በለአን ወይዘሮ ኣስመረት ነተን ቁልቁለት ሓዝሓዝ ክወርዳ ኸለዋ ሰንከልከል ዝበላ ወላዲተን ደጊፈን ብምሓዝ። ኣይ፣ ኣይደኸምኩን። እዚ መንገድኹም እምበር ዘይተጸርገ ኮይኑ እምኒ ዓንቂፉኒ። በላ ወይዘሮ ስላስ መንኩብ ጓለን ተደጊፈን። እዋእ፣ መን እሞ ክጸርጎ? ደኺምኪ እውን ትኾኒ ኢኺ። ትማሊ እዞም ርጉማት ወተሃደራት ኣብ መንገዲ ብተፍትሽን ብገልጠምጠምን ላሕ ኣቢሎምኹን እዮም ውዒሎም። ተፍትሾም ኣይትሕሽ። በላ ወይዘሮ ኣስመረት የማናይ ኢደን ጸግ እናበላ ገጸን እስር ኣቢለን። እረ ናይ ሎምስ በይኑ እዩ፣ ዝገርፍልና የብሎምን። በለት እታ መሪሓተን ትወርድ ዝነበረት ምሕረት ነደኣ ቀዲማ። እዋ፣ ኣቲ እረ ንዓኻትክንስ ደሓን ንኣሽቱ ስለ ዝኾንክን ጠርጢሮምኹን ፈሪሖምኹን ይፍትሹኹን ንበሎም። ንበዓል ኣደይ ግን እንታይ ክፍትሽለን እዮም በጃኺ? ነፍሰን ተሰኪመን ዘይከኣላስ ካልእ እንታይ ተሰኪመን ከይመጽኦም እዮም ፈሪሖም እዚ ኩሉ ፈተሻ? ሓተታ ወይዘሮ ኣስመረት ናብ ምሕረት እናጠመታ። ኣይ፣ ፈራሓት ኮይኖም ጃጆም እምበር እንታይ ክገብሮም ደኣ ወሪድዎም በዓል ኣብሻይ? ምፍራሕስ ሓቆም እዮም ክፈርሑ። እዞም ኣሕዋትና እኮ በዚ ሳሕል ይደፍእዎም ኣለዉ እዩ ዝበሃል ዘሎ። በላኣ ወይዘሮ ኣስመረት ናብኣ ቅርብ ኢለን ከባቢአን ክቆጻጸራ ንየማነ ጸጋመን ቆሊሕ መሊሕ እናበላ። ወላ በዛ ዓድና ኣሰንቢዶሞም እዮም። ምስማዕሲ ሰሚዕኪ እኳ ትኾኒ ኢኺ። ቅድሚ ወርሒ ተጋደልቲ ናብ ዓድና ከም ዝናብ መጺኦም ነይሮምሲ፣ ሽዑ ነቶም ኣብኡ ዝጸንሕዎም ምልሻ ስርናይ ዝገበርዎም እንተትርእዮም መስካሕካሕኪ ነይርኪ። ብለይቲ መጺኦም ክሳዕ ጸሓይ በጣዕጣዕ ኢላ ትበርቕ ብሓንሳብ ጽርግርግ ኣቢሎም ምዉታትን ምሩኻትን ገሮም ነቶም ዝተረፉ ኸኣ ደድሕሪኦም እናሰዓቡ ንዓዲ ዃላ ገጾም ክሳዕ ዓዲ ጮማ የጓየዮሞም ከይዶም። በለታ ብስምዒት ድምጻ ዓው ኣቢላ። ኣንታ በየ መጽየ? እዙይ ደኣ ብሓቂ ክወጾ ድየ? ገና ኲናት ከይተጀመረ እኮ ብቑርን ጥሜትን መይተ። ድማ በለ ብልቡ። ስርዓት ደርግ ንዕለት 15 ወርሒ 2 1982 ዓመተ ምህረት ኣብ ዝመረጾ ቦታን ግዜን ኲናት ክጅምር እናተዳለወ ከሎ ኸኣ፣ ህዝባዊ ግንባር ሓርነት ኤርትራ ብዕለት 12 ወርሒ 2 1982 ዓመተ ምህረት ኣቐዲሙ ውግእ ብምጅማሩ፣ ሻድሻይ ወራር ብኹሉ ግንባራት ብወግዒ ተጀመረ። ንድፋዓት ህዝባዊ ግንባር፣ ጎቦታት ኣንደብ፣ መንደዓት፣ ትክሰን፣ ከምኡ እውን ኣብ ጎላጉል ኣግራዕ፣ ሓራስ ሓርማዝ ወዘተ ድማ፣ እቲ ክሳብ ዓንቀሩ ዝዓጠቐ ሰራዊት ደርግ፣ ሓመድን እምንን ክሳዕ ዝነዱ ሓዊ ተፍኣሎም። ብኡ መጠን ከኣ ብጋንኡ መቑሰልትን መስዋእትን ኣጋጠመ። እቲ ንሰውራ ኤርትራ ሓንሳብን ንሓዋሩን ንምድምሳስ ቆሪጹ ዝተላዕለ ስርዓት ደርግ፣ እዚ ዘይበሃል ኣጽዋርን ልዕሊ 100,000 ሰራዊትን ምስ ወጻእተኛታት ኣማኸርትን ሓንጸጽቲ ኲናት ኣሰሊፉ፣ ብኹሉ ግንባራት ዘየላቡ መጥቃዕቲ ፈነወ። ሚግ 21 ከምኡ እውን ሚግ 23 ዝበሃላ ነፈርቲ ውግእ ጸላኢ ሽዱሽተ ብሓንሳብ መጽየን ብተባራዒ ቦምባታተን ንመሬት ናብ እሳተ ጎመራ ቀየሮ። ቦምባታት ነፈርቲ መብዛሕትኡ እኳ ፍረ ከየፍረየ ንብላሽ እንተተረፈ፣ ክልተ ቦምባታት ግን ልክዕ ኣብቲ ብዓኑድ ዝሃደምዎ ናይ ትሕቲ መሬት ድፍዓቶም ስለ ዝወደቓ፣ ብሓንሳብ ኣርባዕተ ተጋደልቲ ተሰውኡ። ልዕሊ እቲ ዝድርብዮ ዝነበራ ቦምባታት ግን እቲ ኣእዛንካ ክቐድድ ዝደሊ ረባሺ ድምፀን ደሃልን ኣሰንባድን ነበረ። እምባ፣ ኣንታ ሎምስ ከምዛ ሊሎ ንጫቒት ቦግ ኣቢለን ግዲ ክወስዳና እየን። እዋዕ፣ ክጸፍዓና እምበር ቁሩብ ተሪፍወን። በለ ጋይም ወልዱ ናብቲ ብጸጋማይ ጎኑ ኣዝጊቡ ዝነበረ ብጻዩ እናጠመተ። ዝገርም እኮ እዩ። ኣታ በዛ ካላሽነይ ዶ ክፍትነለን? ኢሉ ብጻዩ ካላሽኑ ምስ ሰዋጣወጠ ኸኣ፣ ኤ፣ ግደፍ ደኣ። ካላሽን ደኣ ዘለናዮ ቦታ ካብ ምሕባር ሓሊፋ እንታይ ከተድምዓለን? ድማ በሎ። ኣብ ድሕሪ መስመር እውን ስርዓት ደርግ ብሄሊኮፕተራት ገይሩ ኣየር ወለድ ኢሉ ዝጽውዖም ናይ ኮማንዶ ሓይሊ ብፓራሹት ኣውረደ። ነዚ ዝተዓዘቡ ኣብ ድሕሪ መስመር ዝነበሩ መጋቦን ሓካይምን ህዝባዊ ግንባር ብጉያ ኸይዶም ብምኽባብ ርእሰ መስዋእቲ ፈጺሞም ኣጥፍእዎም። ኣብ ኩሉ ግንባራት ድማ ስውእ ንምቕባር፣ ውጉእ ንምልዓል ኣብ ዘይከኣለሉ ደረጃ ተበጽሐ። ጋይም ወልዱ እቲ ብጸጋማይ ጎኑ ኮይኑ ዝታኾስ ዝነበረ ተጋዳላይ ብሃንደበት ኣብ ግንባሩ ብጥይት ተሃሪሙ ንድሕሪት ገጹ ዕልው ክብል ምስ ረኣዮ፣ "ወዲ ወሎኸ!" ኢሉ ብምትንሳእ ብጉያ ናብኡ ኸይዱ ብኽሳዱ ደጊፉ ኣልዓሎ እሞ ግንባሩ ተጨዲዱ ውዑይ ደሙ ክውሕዝ ጸንሖ። ድሮ ህይወቱ ሓሊፋ ስለ ዝነበረት ከኣ ነተን ፈጢጠን ዝነበራ ፍሩያት ኣዒንቱ ከዲኑ ኣብ መሬት ኣንበሮ። ንገለ ካልኢት ኣብ ልዕሊኡ ደኒኑ እናጠመቶ ከሎ ኸኣ፣ "ያላ፣ ያላ፣ ያላ ናብ ጸጋም ካብል! እወ ይበስዓ ኣለዋ! ብጎና እንተጠዊኻ ቁረጸን በሎ! እወ፣ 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 እወ! ኣይትዝሓሉ!" ኢሉ ብራድዮ ርክብ እናተዛረበ ሓደ ሽጉጥ ዝዓጠቐ ሓላፊ ህሩግ በሎ። "ኢታ፣ ተሰዊኡ ድዩ?" ሓተቶ ንጋይም ናብቲ ስዉእ እናጠመተ። "እወ ተሰዊኡ። ያላ በል ተንስእ ንስኻ ቀጽል። እስከ ንዑ ነዚ ስዉእ ኣልዕልዎ በሎም" በሎ ነቲ ኣብ ጥቕኡ ዝነበረ ሬድዮ ርክብ ዝተሓንገጠ ኦፐሬተር። ጋይም ወልዱ እናሻዕ ንድሕሪት እናጠመተ ናብቲ ብጾቱ ኣብ ሓጺር ግዜ ካብ ድፋዓቶም ወጺኦም ሰጒሞምሉ ዝነበሩ ዘየላቡ ኲናት ገጹ ብጠያይት እናተሳሕተ ጎየየ። ብፍላይ ሓንቲ ጥይት ብጉንዲ እዝኑ ሓሊፋ ሙቐታ ሃፈጽ ምስ ኣበለቶ፣ "እዋይ! ኣታ ሎምስ መዓልቲ መስዋእተይ ግዳ ኣኺላ። ኣንቲ ምሕረት ሓፍተይ፣ በቃ ዳግም ከይረኸብኩኽስ ክስዋእ ማለት ድዩ?" ብምባል ንነብሱ ሓተተ ጋይም ወልዱ።